بفلاي دما نشمونتيهم سماعتات بادمة أبتحت ملوء قطصرنا اللامو دحر دقيم كاب إدنا وصت مالت صحاي داق ما يتبرقنيا مالت مخانو كمسكرلكم انه حدرخو ما تكبيره علي اغرينيا سراويتنا امكنايزد صقعتنيا زخونه اي نويانه زملس عقمي يلن بغلص تزارو ويز باي ذا واي ازيو قال بقالون توسنو حبريتا زونا سباتون سلازلو نالواش يوم حبريتا يشطو علو مرحتي لم زبلوم برسبر زحقو الزينا سراوي السودان جونسايدر سرعت بلصقنا درون لما عنت نغونا ودي قوالو ابلو نايل زبا بابي فولي بوتا سركام كاب اثيوبيا انفت زمص درون اودي قمالو بركت زلا دروناتين زودقون زلو سراوي السودان كيدنا كم حلافاي كالن بلون حمششون نحنا ونا بغنكم علنا سلام كميت صنحو كبرات تختاتلتي نخلكم إرتراوያን ተጋሩን ኣሕዋትና በብዘለኹም ሰላም ራህዋ እንዳተመነኹልኩም ሎም ድማ ማሕበራዊ ሚድያ ክዘውሩ ካብ ዝውዓሉ ኣዝዮም መዘራርብቲ ዝነብሩ ዛዕባታት ተንዝ ተመረጻ ሒዘልኩም ቀሪበለኹ ክብራት ተختاتلتي ቅድሚ ቪድዮ ምጅማርኩም ግን ላይክን ሰብስክራይብን ምግባር ከይትረስዑ እዚ ብምባል ናብ ዝቕጽና ብዛይ ስታይልን ቪድዮና ንቀጽ ዛሬ ግምገማ ብልጽግና ምን ብሎ ገመገመ ብልጽግና ድሮን በተደጋጋሚ እየሳትን ነው በተደጋጋሚ ከታርጌት ውጭ እየወደቀ ነው ምንድነው ችግራችን ነው ዛሬ ሲገመግመኝ ነው የነበረው ብልጽግና የአስተማማኝ መረጃ ነው ይሄ አስተማማኝ ዝም ብሎ ባሉባታ ምናምን ሳይሆን በአስተማማኝ መረጃ ነው ይሄ በጣም እና ለምንድነው በተደጋጋሚ ድሮን የምንስተው የሚለው ዛሬ ሲገመግም ውሏል ብልጽግና የተፈጠረው ችግር ምንድነው አብራሩልን ቴክኒካሊ አብራሩልን ተብለው የሚያብራሩ ሰዎች ተሰብስበው ሲያብራሩ ታይቷል ተሰምቷል መረጃ ዛሬ የደረሰን ነው ምንድነው ከኛ ነው ወይስ ከምንድነው የተፈጠረ ነገር አለ ወይ የሚል ነው ናይ ኢትዮጵያ መከላከያ አፍገጹ ለስፈሮ ሓዱሽ ወግዓዊ ጽሑፍ የኢትዮጵያ ሰላም ምሳን ሆነ ሕጋውን ስትራቴጂካዊ ናይ ባሕሪ በሪ መንፋግን ኣይካልን ኢሉ ናይ ኢትዮጵያ ጸጥታ መዋቕር ናይ ተዓዲ ጥቕምታት ንምኽባር እኹል ዓቕሚ ፈጢርና ኢና ምስ ህዝባዊ ማዕበልናን ምስ ኩሎም ዲፕሎማስያዊ ቆራጽነት ተወሲኹ ናይ ኢትዮጵያ ሉዓላዊነት ናይ ኢኮኖሚ ህልውናን ሙሉእ ብሔራዊ ጥቕሚ ሓይሊ ተሰሪሑ እዩ ናይዚ ሃገር ሰላም ብዘላቕነት ንምሕላይ ዝኽእል ሙሉእ ምድልዋት ዝሓዘ ናይ ውሽጢ ለይምርግዓት ንምፍጣር ዝሰርሑ ኣካላት ሙሉእ ብምሉእ ለኽሽፍ ሓይሊ እዩ ናይ ኢትዮጵያ ታሪካዊ ጽንዓት ኢትዮጵያ ናይ ቀይሕ ባህሪ ትገብሮ ጉዕዞ ንምዕንቃፍን ሰላማዊ ንምህዋኽን ምስ ባንዳታት ኣብ ምጽማድ ይርከቡ እዚ ካብ ትምኒት ሓሊፉ ዝሳኻዕ ሕልሚ ኣይኮነን ነገር ግን ጠንካራን ዘመናውን ናይ ጸጥታን ድሕነትን ተቋማት ዝመስረተት ናይ ኢትዮጵያ ሰላም ንምዝራግን ኾነ ሕጋዊን ስትራቴጂካውን ናይ ባሕሪ በሪ ምንፋግ ሽርሒ ብፍጹም ኣይካልን ክብል ገሊጹ የመጨረሻው ዝግጅት መረጃ ሾልኮ ወጣ ህወሓት ዝግጅቱን ማጠናቀቁን አርሶ አደሮች አጋለጡ አስክሬንና ቁስለኛ የሚያነሳ ኃይል ተደራጅቷል አርሚ ሰባን አከርካሪውን ሰብረነዋል ጦሩ ከሱዳን ጉዳት ሰማ የህወሓት ታጣቂዎች ላይ ከባድ ጉዳት ማድረሱን አርኤስኤፍ አስታወቀ ትራምፕ ተጨነቁ የመጨረሻ ልጃቸው በኢራን ጥቃት ራዳር ውስጥ ገባ ተጨማሪ የጦር መርከብ ወደ መካከለኛው ምስራቅ እንዲሄድ ታዘዘ በህወሓት በኩል የመጨረሻ ነው የተባለ የጦርነት ዝግጅት መጠናቀቁ የሚገልጹ ጥብቅ ወታደራዊ መረጃዎች ሾልከው ወጥተዋል አፈትላኪ መረጃዎች የተሰሙት ከራያ ግንባር ሲሆን መረጃዎችን ያሾለኩት ደግሞ በህወሓት ታጣቂዎች ከፍተኛ ጫና ውስጥ የሚገኙ የአካባቢው ገበሬዎች ናቸው በዚሁ የመጨረሻ ወታደራዊ ዝግጅት ዙሪያ የህወሓቱ ከፍተኛ ባለስልጣን ማብራሪያ ሰጥተውበታል ህወሓት የመጨረሻ ነው ያለውን ወታደራዊ ዝግጅት ማጠናቀቁን የገለጹት ምንጮቹ ዝግጅቱ በጦርነት ላይ የሚሞቱና የሚቆስሉ ኃይሎችን የሚያነሳ ቡድን ተዘጋጅቶ ወደ ተለያዩ ግንባሮች መላኩን የገለጹት ምንጮች ይህም ጦርነቱ በሚቀጥሉት ቀናት ውስጥ በይፋ ሊጀመር እንደሚችል አመላካች እንደሆነ አክለው ገልጸዋል በፌደራል መንግስትና በህወሓት ኃይሎች መካከል ዳግም ግጭት ሊቀሰቀስ ይችላል በሚል ስጋት በርካታ ተፈናቃዮች ራያና አላማጣን እየለቀቁ በሚገኙበት በዚህ ወቅት ባላማጣ ከተማና ዙሪያው የሚገኙ ማህበረሰብ የመጨረሻ ነው ለተባለው የጦርነት ዝግጅት የሚሆን የገንዘብና የእህል መዋጮ በግዴታ እንዲከፈል እየተገደደ መሆኑን ነዋሪዎችና አርሶ አደሮች ገልጸዋል በጉዳዩ ላይ ምላሽ ሰጡት የህወሓት ቃል አቀባይ አቶ አማኑኤል አስክዶን በበኩላቸው ክሱ መሰረት የሌለው ነው ብለዋል ህዝቡ የህልውና ስጋት እንደተደቀነበት በመገንዘብ በገዛ ፍቃዱና በዞኑ ውሳኔ መሰረት የሚደገፍ መሆኑን ገልጸው የሚነሱት ቅሬታዎች እንቅስቃሴውን ለመቀልበስ በተራጁ ጥቂት ወገኖች የሚነሱ አጀንዳዎች ናቸው ሲሉ አስተባብለዋል በፌደራል መንግስትና በህወሓት ኃይሎች መካከል ዳግም ግጭት ይከሰታል በሚል ፍርሃት ራያና አላማጣና አካባቢው እየለቀቁ ወደ አጎራባች ከተሞች የሚጓዙ ተፈናቃዮች በበረከቱበት በዚህ ጊዜ ባላማጣ ከተማና ዙሪያ የሚገኙ ነዋሪዎችና አርሶ አደሮች ለጦርነት ድጋፍ የሚሆን ገንዘብና የእህል መዋጮ በግዴታ እየጠየቅን ነው ሲሉ ብሶታቸውን አሰምተዋል
ይኸው የግዳጅ የእህልና ገንዘብ መዋጮ ከበላይ አካል የመጣ ነው በሚል ተግባራዊ መደረግ መጀመሩን የገለጹት ምንጮቹ እሺ ብሎ በማይከፍል ላይ ደግሞ እስከ 5000 ብር የሚደርስ ተጨማሪ የገንዘብ ቅጣት የሚያስጥል መሆኑን አክለው ለዶይቼ ቬለ ተናግረዋል። በህወሓት ሹማምንት ነው መዋጮ እየጠየቀን ያለ ነው የሚሉት ባላማጣ ከተማ 02 ቀበሌ ነዋሪ የሆኑት እግረኛ ሰራዊትና አመከናይዝድ ጽግዕተኛ ዝኾነ እዩ ንወያነ ዝምልስ ዓቕሚ የለን بقلص التزارو ويز باي ذا واي ازيو قال بقال ون توسنو حبريتا زونا سبات ون سلازلو نالواش يوم حبريتا يشطو علو مرحتي لم زبلوم حبريتا سيلنا دنا نو صنحناس انت خردو ويم كن بقال ون حتتنا يملو نو يانه زملس ويانه ناي قرصان ناي كالي تكنيكاتن يو ارتيو ناي ويانه خوينات ارتيو هذنتا ارت نسو كملس زغل بقعت زلوو سراويت يبلنان عم مكنايزد صقعتኛ ዝኾነ ሰራዊት ይዘለና እዩ ዘሎ መከናይዝድ ጽግዕተኛ እንተ ኮይኑ ከዓ ናይ ኦፕሬሽናት ጉዳይ እምበር ናይ ኢትዮጵያ ሕዚ ዝኒሄዋ ፈተና ብመከናይዝድ ክትፈትሑ ትኽእል ኣይኮነ እንታይ መስሉኩም አረት እዚዩ ወታደራዊ አናሊስት ምዃነ የድልዮ ቀሊል ኢትዮጵያ ሕዚ ዘላትሉ ፈተና መከናይዝድ በመብዛሕ ወይ ኣብ መከናይዝድ ኢንቨስት በመግባር ክትፈትሕ ትኽእል ኣይኮነ ምንታይ ምክንያቱ አመላ ኢትዮጵያ ኢኔት ሓዊ ኢትዮጵያ ብሙልአ ተሸይጣውን መከናይዝድ ሙሉእ በመከናይዝድ ክትዕንወ ይትኽእል ኢትዮጵያ ብሙልአ እንተ ትሽየጥ ሕድሕድ ቡምባ ዶላር እያ ትገዛ ሕድሕድ ድሮን መዓት ዶላራት ሚልዮናት ዶላራት እዩ ሕድሕድ አየር ትተኩሰ ቡምባኹም እዩ ሕድሕድ መድፍዕኹም እዩ ሕድሕድ ታንክኹም እያ ክንደይ ታንኪ ክንደይ መድፍዕ ክንደይ ድሮን መፅየን ን1.1 ሚልዮን ስኩዌር ኪሎ ሜትር 1.1 ሚልዮን ስኩዌር ኪሎ ሜትር እያ ኢትዮጵያ አበየናይ ከባቢና ኢትዮጵያ እዩ ኩናት ዘየለ ኣብ ኦሮሚያ ብሙሉእ እዩ ዘሎ ኢስት ሃረርጌ ንሕና ኣነ ዝነበር ኩሉ ቦታ ኢስት ሃረርጌ ናይ ኦነግ ዋና መፈልፈል ቦታ እዩ ኢስት ሃረርጌ ምብራቅ ሃረርጌ ዝባል ኣብ ወለጋ ሕዚ ዘለሉ ቦታ እዩ ኣብ ጥቃ አዲስ አበባ ሞጆ ኢና ኒና ይብልኩም ኣሎ ፋኖ ናይ ሸዋ ፋኖ ኣብ ሸዋ ኣሎ ናይ ወሎ ፋኖ ኣብ ወሎ ኣሎ ናይ ጎንደር ፋኖ ኣብ ጎንደር ኣሎ ናይ ጎጃም ኣብ ጎጃም ኣሎ ትግራይ ኣብ ትግራይ ኣላ ዓፋር ኣብ ዓፋር ኣሎ ሕዚ ኣበየናይ ከባቢና ኢትዮጵያ እዩ ብጀካ አዲስ አበባን ድሬዳዋን ኣበየናይ ከባቢና ኢትዮጵያ እዩ ኩናት ዘየለ ናይ ነፃነት ሰራዊት ዘየለ ስለዚ ናይ ነፃነት ሰራዊት ኣብ ዘለውሉ ኩሉ መዳፍዕ ተኩሰ ከኣልዮ እየ እንድሕር ኢላ ኢትዮጵያ ተኽእሎ ዶ ኣይከኣልን እቲ ኢኮኖሚ እውን እንዳወደቐ ስለ ዘሎ ብመካናይዝድ ኣይትኽእሎን ሓደ ንሱ እዩ እቲ ካልኣይ እቶም መካናይዝድ እኮ ካብ አዲስ ኣበባ ካብቲ ከተማ ጥራሕ እንዳወፁ ወይ ካብ ድሬዳዋ እንዳወፁ ኣይኮኑን ድሬዳዋን አዲስ አበባን እውን ባዕሎም ድሕነት ናይቶም ናይ ኦሮሞ ይኹን ናይ ኣምሓራ ኣትዮም እዮም ኣይ ካሊእ እውን ድሕነት የለን ማለት ኣይኮነን ትግራይ እውን ስቂላ ኣይኮነት እንትርኢ ግን እንታይ እዩ ዝብል ዘለኹ ንኣብነት ኣብ ሸዋ መልዓሊ እንተገይሮም ለይተሰይተን ብቐዳማይ ዝሓበርናኩም መዳፍዕ ማክሲማም ትኸይድ 300 ኪሎ ሜትር ይሓቀ ሰበር ዘሐጉዝ ዜና ሰራዊት ሱዳን ናይ ጆኖሳይደር ስርዓት ብልጽግና ድሮን ሎም ማዓንቲ ንግሆውን ኣውዲቕዎ ኣሎ ኣብ ብሉ ናይል ዝበሃል ከባቢ ፍሉይ ቦታ ስርካም ካብ ኢትዮጵያ አንፈት ዝመፀት ድሮን ኣውዲቖም ኣለው ብርክት ዝበላ ድሮናትን ዘውድቕዎን ዘለው ሰራዊት ሱዳን ከየድንቕ ካብ ምሕላፍ ኣይከኣልን በልወን ሓምሽሽወን ንሕና እውን ኣብ ጎንኹም ኣለና وصلوا مدباتنا دما ان شاء الله مقابر بلصقنا سيرنا ابتا سلامان حرنتان ترغاغصه حزبانا بسلاماوي وتو تمليسو نابروز مرحله تግራይ اب حرا ختمه مقله وايلا صمدو تخيلنا كنراخبينا ህፃናት በግዴታ ናብ ኩናት የሰልፎም ኣሎ ክትብል ሜጀር ጀነራል ዘውዱ ኪሮስ ገለጻ ህወሓት ድሑረት ተሓሳስባ ኣብ ውሽጡ በመሓዝ ዕድሜኦም ካብ 18 ዓመት ንታሕቲ ዝኾኑ ህፃናት በግዴታ ናብ ኩናት የሰልፎም
ምህላዎም ጋዜጠ መራሒት ሓይሊ ሰላማት ትግራይ ሜጀር ጀነራል ዘውዱ ኪሮስ ገለጻ። ሜጀር ጀነራል ዘውዱ ኪሮስ ኣብ ትግራይ ዘሎ ወታደራውን ፖለቲካውን ኩነታት ከምኡውን ኣብ ልዕሊ ህዝቢ ኣብ ዝበፅሕ ዘሎ መንግልሳዕ ብምእታው ወዲ ሕወሓት ዘለዎ ድሑር ኣተሓሳስባ በጽኑዕ ኮኒና እታ ጀነራል ኣብ መግለጺኣ ሕወሓት ርእሱ ምስ ግዜ ዘይመሓሽ ኣብኡ ዝተፈለየ ሓሳብን ርእቶን ዘይቕበል ኩሉ ግዜ ጸቢቡ ኣተሓሳስባ ዘለዎ እዩ ዝበለት እንትኸውን ኣመራርሓት ውድብ ድማ ናይዚ ድሑር ኣተሓሳስባ መርኣያታት ምዃኑ ረዲኣ። ተወሳኺ ኣብቲ ክልል ዘሎ ፖለቲካዊ ምህዳር ዝበለጸ ዝተሓላለኸን ተበላሸወን ክኸውን ናይቲ ሰራዊት ጽንፈኛታት ኣመራርሓ ኣልታዊ ተራ ይፃወቱ ምህላዎም ኣጋሊፆ። ሓደ ሰራዊት ኣመራርሓ ብተፈጥሩ ካብ ዝኾነ ይኹን ፖለቲካዊ ፓርቲ ገለልተኛ ክኸውን እንከሎም ሕዚ ግን ናይ ትግራይ ሰራዊት ጽንፈኛታት ኣመራርሓ ብኔትወርክ ተኣሳሲሮም ናይ ሓደ ጽንፈኛ ውድብ ጠበቃን ኣገልገልትን ኮይኖም ኣለዉ ክትብል ገሊጻ እያ። ኣብቲ ክልል ይፍጸመሎ ብዛዕባ ዝበለቶ ምግሃዝ ሰብኣዊ መብታት ክትዛረብ ከላ ዕድሜኦም 16-17 ዝኾኑ ህፃናት ብዘይድሌቶም በግዴታ እናተሓፈሱ ናብ ኩናት ይኣትዎ ምህላውን ጠቂሳ። በዚ ምክንያት ድማ መንእሰይ ትግራይ ናይቲ ውድብ መዝሐሊ ጥይት ይኸውን ምህላው በጸጸት ገሊጻ። እዚ ናይ ሕወሓት ፍጻመ ብምእላይን ብምእራምን ኣዴታት ትግራይ ደቅና ንሞተይን ህበን በማል ተቃውሞን ኣብ ጎደናታት ወፅየን የስማዓ ምህላውን ዝሓበረት ሜጀር ጀነራል ዘውዱ ዝኾነ ይኹን ሰላም ፍትዋዊ ኣካል ነዚ ፍጻመ እዚ ይኣክል ክብሎ ኣለዎ ክትብል ተሰሚዓላ። ቀዳማይ ሚኒስትር ኣብይ ኣሕመድ ብፍላይ ድማ ንሸሞንቲኦም ሰማዕታት ባድመ ኣብ ትሕቲ ሙሉእ ቁፅፅርና ኣላ እሞ ድሕሪ ደጊም ካብ ኢድና ወፀት ማለት ፀሓይ ዳግማይ ኣይትበርቕን እያ ማለት ምዃኑ ክምስክረልኩም እነሆ ሕድረኹም ተግቢረ ኣብ ማእከል ትግራይ ዝክረ ሰማዕታት ገብረልኩም ኣለኹ። ኩልኻ ኤርትራዊ ኣኣብ ዘለኻዮ ንሃገራዊ መዝሙርን ሰማዕታት ካን ምዝካርን ንሓንቲ ደቂቕ ደው በል። ዝቕፅሉ መደባትና ይራኽበና ዝቕፅሉ መደባትና ድማ ኢንሻአላህ መቃብር ብልጽግና ሰጊርና ኣብታ ሰላማን ሓርነታን ተረጋገጸ ህዝባን ኣብ ሰላማዊ ህይወቱ ተመሊሱ ናብ ርኡ ዝመርሓላ ትግራይ ኣብ ሓራ ከተማ መቐለ ጓይላ ጽምዶ ተኺልና ክንራኸብ ኢና። ጠጥዕሙ ደቅሓዎ ሆይ ካቡት ሰላም ባርክስ ክቡራት ተኸታተልቲን ሎም ዝብልክዎ መደባት ነዚ ይመስሉ ነይሮም። ድሕሪ ዳእቲ ቪድዮ ፈቲኹሞ ላይክ ሼር ሰብስክራይብ ምግባር ከይትርስዑ። ብቐጻሊ መደብ እስካዕ ንራኸብ ሰላም ኩኑ።